صحاي تاريخ زشلما فتحي ددبيت الشما صحاي زيت عربة كل شعن بهو بايسمت كالميديا ددبيت النهو مسرتا حاجرة تقراي زرقاقت بأن مسرتا تكالات تعبر أما عدينا بنرئين نعد حاجة تكالات هنا هاي تكالان حقز زعامة وراي سلازي ددبيت كتعنببن كتعبين شرحي ثلاثنا كتسلمتن ددبيت نحجز أبلا ددبيت نقول ددبيت ميديانا لسان حزبنا ددبيت تيفي بعود كخمت زعامة وراي ددبيت ميديانا ميديا حزب تقراي ددبيت ميديا حزب تقراي ددبيت ميديا حزب تقراي أب زحلفة الصراحة حنتي مدام نيرة نعامل كيتو أول سعيد ملسنا هاي ليلو I think حبريتان هاي ليلي يلاقي وزلا صبوا حبريتان ملقاهم صبوا يو هاي لك عمل سهولي تا فيديو قسم معكم إيه بدنبي أستوعلكم كتردؤنن أستوعلكم كتدامسون يزدلي هاي له ربحة تقراي فتصوم حليفو زي هبتا على سايو بترى جبجبان بترى دانكيران زي أمن ربحة حزب تقراين ربحة حزب إرتران بزرقا قصة من قدي زخيد لومي جبجبات لازم أنت كونس كام مجمريو تقينات كجمر كله نا إرترا سراويت كأت خل جميرو يدفو إيرتران تقراين حاو هزبيو شعو أدي خارخي بناكا دلا دانخا زنبرحونا تقلي زولو زنوريو حزي زنشو زلو كاف مجمر يجميرنا جن هزبي تقراين هزبي إيرتران مسكرنا قنياتو نحنا بيوتوب تراح نفرانك نا يوتوب فرانك خاري وخمس صرح انت يكون ناس صفج قلت إلنا شح حبلنا جنزبنا كأترم هيرنا ليتي ميديا سريحنا كأتر زمهرنا لو دموزنا نميديا ساتلايتنا تتقمنا قلوبتنا نجزينا انطرحتا يكونا جنزبنا ونأتينا نقالس ربح حزب تقراين حزب إرتران كالرقاقس نقالس سلازخونا وزو ميديا زلنا كان مجموري اتحزنا بتلفزيون نسرح سلازنورنا براديو نسرح سلازنورنا حزب إرتراون حزب تقرايون زفلطو إرتراويان انتي ترى حوسنا فسا زرقون سجد نزبهالو كلتا إرتراويان consistently كافتا مجمريا خوينا تجمرت الله اسكع وعل بريتوريا صنيحهم يوم مسانا حزوني موصيهم حلف يلوم تصمدو شعينا جميرنا تصمدو إرتراويان تجارون أو حدا تمرت فطيرهم ودبات فطيرهم ودابتات فطيرهم يصرحون زلوا وقعا مسكرة يوم تنساينا يتقراي تقريني إلهم نزمصو كالوت شم حيزهم نزمصو إرتراويان تجارون بحدا توديهم نحنا حدا إنا قيدفو تخينات زولو نزنورو ناس أنا أير ساعات هيبنا سترح تيكونا غازيت أنياتات مديمنا غازيت أنيا مديمنا نزي أطرح كاسيرنا غازيت أنيا ساعاتنا تلفزيون هيبنا كلتي هزب حدا نقبر نسعر زنبرنا هنا التلفزيون تابع هذه سؤال يكون لو ما يكلا خمسة وسلاز ولا يكلا بزي سلاز ولا يكون تملس ندحريت رأيون هيدا دبيت صراحة رتعاوز غونه من قدينا نخد نحنا رتعاوز غونه ما نمسل زين شباب يكون حزيتا فيديو مخص معكم عرينا خنرياين أوزل له خفتتن أوزل له صبغ نجارن كنرياينا أنا بغير الناس لازغت emotions بهاليت كعنن فيرم تقالا ساي فيرم زغونه متكلل لني عرفه يصني عز قالس ما نم بزين زدقافو عيكم كن نرايو دبيت حبريت لنا أب عربي علت عثران شوعتن أب كبابيتات عد حقي أب أرعات أرقى حدا قاقاتيمو بوليتيكا زي بلو خلطة سبات تبايسوم نتي إرترا وتهدر ستيو سلازنبرة توكيسلو نايموت حدا قاقاتيمو بمولو بتقباب زنبرة سراويت حزينو أب سنة سرعات قبر تساتيفو سراويت إرترا مس عبيت عدي تأكيبهم مستوماب كنميت زلو ناي تقرايون تراخيبهم
مواتي ودرب عن حموشن عمد كوينو منقستا بال إذا فلت سراويت إيرترا دما أبسرعات قبر تساتفو كم تقبو داس تخيلو أغلى ما يحيزو سقابلهم كافت حزن أي تفلين ننبر تتخبابون حتيت كهرقاقت زكالي سنسرعات قبر دما بخلتي وغان سراويت أبسترخبولون سدرابيت أبسترخبولون بقدام علة عسران شمونتن تفتسيمو نحن دما بعلة عسران شعاتن لحرق التماعلت مالتي زنا هزب مس هزب ركب أكايدنا مالتي سلازي هايلة نزي أخذ القافحات دليلو زلخا مخنيات انتاي إذا سلامة وزخونة سقومتي عمل كتاكان دي خوينو تنطرو زلخا تغيلك حق زنا هايلة تزي كوينو جن تعنو زلخا نقرات زقيلك تحسبولو تبوي بوشتي سبقيرنا الكالنا الزرارب تلقى الزرارب تخيلها زحزك حيس كان باستوديو زقوايجن دلو خويني سمعنا دحركا اتحدقا كو عب كبابي أرعات أرك إيو أقاتيمو ناي أرعات أرك حبريتا خلقا ديو ونمخانو اتبوتا بوتانا خوينو اتهزب خاات اللو إلو سراويت إيرترا لقي قلو خابز اللو بوتاي استفنا قولوخو من اللو سيلنا القسنا اللو زلنا بوتاي مسقدفنا يو ناي مستنقر زحدقا زقاتمه اتبوتا سراويت إيرترا استفنا قل هزبي قملو سولو إلو خابز قدفو بوتا انت خوينو نمتاي خانزي سناي نقر قدم أبر خابيل كاخت قلت زي فتنكا أنا بزوح نقر يدقر من دلو حيلة تقبرو دلخا ارداكالو ديو دحر اتمواتي أبو إيرتراوي ودودو باربايو أب حقو أب كورباريا بهيوتالو سلازي مواتي نعانا قربنا اتحزن حزننا ايو هايلة قتال دما أب تحت قيداتيو أب تحتي قبو مرمرانا يسراويتي ركب حالفو حدقاتات يرأيو أب علة عسران شمونتن ونكو بورك استساببه تقارون حد حدوم تقاتلهم يم هايلة نتير كانت أنا غلطي وزبطات كتتخوب تغيليا كتنقود تغيليا تباهل نقر كتصح ترى مدلايقن نقرو نايتعنا أي مسلن صبو حزب إيرتران حزب تقراين بز سمعوا تلفزيون تابعا إزارب زلوهو زد حققنا وصينا حدا نقر كتفلتوا وزلوكم نحنا مانم كحقفونا نحنا تحقفتي وي زغوني نقر زتقوبلنا خوينا خنستعمد يندل كتفلتوا وزلوكم كتردوا وزلوكم ناتي امنت تصمدو حزب إيرتران حزب تقراين معرة تتقام زقبر زنبرت أقامو كلتي حزبي بمعرة فتح نأكلا سلوز توسنت بوتا سلوز لغو قلو يمسقن داول كوي كدن رتعاوي تغونت تصمدو إزدل لأنا حزب تقراي ونس إزدلي حزب إيرترا ونس إزدلي رتعاو تصمدو مالتا مالتي زغونة أب زغونة بوتا زغون كل التسبب سلسة تأكيبهم بل حزبنا الراقبي الكهزب ما أخذ ميرا سلسة ساعة خاي كونن صمدا مالت أنا نوع أندر ماين يكونن زقبر زلو حزبون تردد حزب سلسة ساعة صمدا تغيرو خايتولو سكا حزي تقبرن قناي كما تسايتا قداي زي عرينا خلص رياين أي تقبرن تصمدو أنا صمدا زولو نت حزب زروب حزولو كنقلوكم حزبي أما أخذ تراخي وزلسة ساعة وي حزبي حسابو سلز غلصه صمدو تفصيمو مالت ايكونن كم ايكونن حزب دا معصو ايسري قدم بوليتيكاوي افلالاي بوليتيكاو سانه ان حزب تግራይ ንኽጠፍ ገይርዎ ፖለቲካዊ ውሳነ ዘጥፍኦ ህዝቢ ፖለቲካዊ ውሳነ ከየጥፍኦ እንደገና ፖለቲካዊ መፍትሒ ይግበረሉ ተካላዊ ይኹን ሰነዳዊ ይኹን أقواب بزلوا نوع البريتوريان نتحقق منقصنا إثيوبيان دوفيوم اللو قلبيتهم اللو خمسة جرام اللو بزي بحال من قدي مريت زحزة صمدو يحلو بوليتيكاوي فتح يقبر اللو بوليتيكاوي فتح انت تغير اللو اتهزبي أبراهام أبزالام بسات راح انت يكونه أما قلنا بس مرانون آتيو كسعو إن حرسع سعيد كوينو زدليو كالي نجار انتحليون كالي نجار قبري توانا قولفي
ቋፀሮ ኮይና ተቋፂራ ዝነበረት ዕንቅፋት ኮይና ዝነበረት ነትህዝቢ ንረኽቡ ግን ፖለቲካዊት እንድያ ፖለቲካዊ መፍትሒ ከመይ ጌርካ እዩ ዝመፅእ ኢና ዓይ ዘግድሰኒ ሃይለ ናይ ዓሻ ፀዋታ ኣይፃወትን ከወር ሓምሓም ኣይወቅዕን እዚኣ ተፈላላይና እምበር ናይቲ ፅምዶ ኣወል ስዒድ ሕዚ ይመፅኡ በዓል ብርሃነ ሕዚኦም ንዑ ኺዱ ተባሂሎም ከይዶም ሃይለ ትፅምዶ ንኽፍጠር ሓዙኒ ብደንቢ ትፅምዶ ንኽፍጠር ዝገበርክዎ ክነግረኩም እዚ ገይረ ይበሃልን ግን ተወሰነ ቁንጥረ ቢለ ክነግረኩም ሓደ ተዓንተ ወይ ዝበልክዎ ንሕና ኩናት ክጅመር ከሎ ሰገድን ፈሳሃን እኮ ኤርትራውያን እዩ ኣነን ለገሰ ነው እዚ ኮይና ንሶም ክልቲኦም ንሕና ክልቴና ኮይና ናይ ክልቲኡ ህዝቢ ረብሓ ሓድነት ክረጋገፅ ጊዶፉ እንዶ ኤርትራውያን ናይ ኤርትራ ሰራዊት ውፁ ትህዝቢ ከመ ይብልን ናይ ካቶሊክ ቤተክርስትያን ዝገበረተ እንዳምስገና ሓደ ኤርትራውያን ዝብልዎ ዝነበሩ እንዳምስገና ሰራዊት ዝገብሮ ዝነበረ እንዳኮነና ፖለቲካዊ ፍታሕ ይገበረሉ እዩ ዘላቅረብ ሓለና ሓደ ኢና እንዳበልና ዝመፃና ንሕና እምበር ንሶም ኣይኮኑ ትማሊ ንስይም መስፍን ዘርጋሕኽዎ ንእከለባ ከምዚ ይበልክዎ መለስ ባው ዓግዶ ህበይዶ እንዳበለ ዝነበረ ኣወል ስካዕት ማለት ስለዚ ኣወል ናብ ልቡ ተመሊሱ ፅምዶ ክብል ከሎ ሃይለ ፅምዶ እንዳበለ ይኮነን ዘንጨብጭብ ርትዓዊ ፅምዶ እየ ዝብላን ከምታ ቀደመ እዚ ልቢ በል እዚ እናገበርና ኢና መፂና ኤርትራን ትግራይን ህዝቢ ኤርትራን ህዝቢ ትግራይን ብፀላእቲ ዝተሓንፀፀሉ ቦርደር ተሰይሩ ተደሊ ሓደ ይኹን ተደሊ ተደጋጋፊ ይኹን ይኽድ እዚ ንክኸውን ናይ ኤርትራውያንን ናይ ተጋርን ውዳበ ሰዓት ናይ ኣየር ሰዓት ሂብና ኣብ ዩቱብ ኣይኮናን ከም ኣወል ኣብ ዩቱብ ኣይኮናን ከም ቶም ካልኦት ጫሕ ኣቢለ ገንዘበይ ዝኸፍለሉ ቴሌቪዥን ጣብያ ንህዝቢ ኣብ መሬት ወሪደ ከረድእ ገንዘበይ ከፊለ ሰዓት መዲበ ነዞም ውዳበታት እዚኦም እስካዕ ሕዚ ሰዓት ወሲዶም ሰርሑ እዮም ሰዓት ናይ ቴሌቪዥን ጥራሕ ከይመስለኩም ገንዘብ ዝኽፈለሉ ከም ዩቱብ ፍራንክ ኣይኮነን ዝኸፍለካ ገንዘብ ከፊለ የሰርሖ ንህዝቢ ኢለ ሓድነት ናይቲ ህዝቢ ርትዓዊ ብዝኾነ ማንም ብዘይቅልብሶ መንገዲ ንኽካየድ ኢለ የሰርሖ እዚ ገይረ እየ ዝኸይድ ጋዜጠኛ እውን መዲበ ሳንሱር ዘይተገበረ ናይ ኤርትራን ናይ ትግራይን ጉዳይ ክሓልፍ ከሎ ሳንሱር ዘይተገበረ ከይሓልፍ ናወል ኣወል ትማሊ ዋና ካብ ሕልና ተጋሩ ዘይወፅእ ስራሕ ዝሰርሕ ዝነበረስ ትፅሕትሮ ዘለካ ይብለንን ዓይ ህዚ ማለት እንተሪኢ ክኢልካ ሓግዘና ይብል መን እዩ ጀሚርዎ ትፅምዶ ሃይለ እኮ እዩ ፖለቲከኛታት ናይ ኤርትራ ፀዊዖሞስ ፅምዶ ክግበር ዱባይ ካብዚ ካብ ኣውስትራልያ ዱባይ ዝኸድኩ እኳ ኣነ እኮ እየ ትማሊ ጌታቸው ምሰፍረሶ ተሓቂፍ ለጦት ህዝቢ ጌታቸው ዳሕዲሕዋ ሕወሓት ሊኢኻቶ ኣነ ማለት እዚ ሰብ ዝፈልጦ ይመስለኒ ሓድሽ የዛረቦ ዘሎ ጌታቸው ሕወሓት ሊኢኻቶ ኣብ ክንዲ ንሕወሓት ሪፖርት ምግባር ንኣብይ ኣሕመድ ሪፖርት ገይሩ እታ ጉዳይ ምስ ፈሰሰት ካብዝዩ ንዱባይ ዝኸድኩ ሃይለ እየ ኣብኡ ኮይኖም ተረዳዲእና ከመይ ገርና ንግበሮ ከመይ ገርና ነምፃዮ ህዝቢ ትግራይ ተበዲሉ እዩ ቁስሊ ኣለዎ ዝቁስሊ እዚ ካዊ ህዝቢ ኤርትራን ህዝቢ ትግራይን ሓደ እኮ እንታይ ንግበር ኢልና ሃይለ ካብዝዩ ብገንዘበ እየ ከይደ ኣወል ስዒድ ከፊሉለይ ካሊእ ይኮን ኣወል ስዒድ ናይ ኢሳያስ ልኡኺ ናተመወለ ዝሰርሕ እዩ ወፃኢ እንተሃልይዎ ከፊሉ ነተን ሚድያ ጥራሕ ይሰርሕ መንግስቲ ዝኸፍለሉ መንግስቲ ዝምውሎ ጉዕዝኡ ምንቅስቃሱ ደመዙ ካሊኡ መንግስቲ ዝኸፍሎ እዩ ሃይለ ቀትሪ ሰሪሐ ምሸት ሚድያ ቀትሪ መምህር ኮይነ ሰሪሐ ደሞዘይ ናይ መምህርነት ደሞዘይ ናብ ሳተላይት ከፊለ ህዝቢ ሓደ ክገብር ዝስዕር ዘለኹ እምበር ፃሕታር ኣይኮንኩን ፃሕታር ንስኻ ኢኻ ከመይ ገርና ከም ዝደፋኣናዮም መራሕትኩም እንዳበልካ ዝነገርከና ንስኻ ኢኻ ኣደብ ክሕዚ ዘለዎ ልልኩዕ ክፈልጥ እዩ ዘሎ ነቲ ፅምዶ እስካዕ ዛሎማዓንቲ እዚኣ ፀረታ ፅምዶ ትበሃል ሃይለ ሰሪሑ ይፈልጥን እኳ ደኣ ስታ ፅምዶ ርትዓዊት ፅምዶ ክትከውን ኦኬ ርትዓዊት ፅምዶ ክትከውን ማንም ሓቋፊ ማንም ተሓቋፍ እንተይኮነ ሕነ ክፈዲሉ ዝኸይድ ትግራዋይ እውን ድሓን ንሱ ኣይኮነን ዘዋፀና ወይ ከኣል ኮይ ምስ ኢትዮጵያ ኮንካ ንዑ ኣዳፍኑን እንድያ ትብል ዘላዳ ምድፋን ኮይ ከኣል ኢኹም ትዝደፈኑና ንሱ ግን የዋፅን ናህና እዮም ሓትና እዮም ከምኦም ከምቲ ናታቶም ናይ ድንቁርና ውሳነ ይንውስንን ንሕና ኢትናተይ መልሲ
ኣይኮነን ንዓና ዝመስሉ ኤርትራውያን እዩ ታሪኹን ዘራኽበና ምስኦም ይበልጽ ተጋግዮም ጨፍጭፎምና ተጋግዮም ከም በዓል ኣወል ስዒድ ዝበሉና ሚድያ ምፅኦም ጽባሕን ጎን እንታይ ክፍጠር ይኽእል ዲጂታል ዘመን ምዃኑ ዘይርድኡ እንታይ ክፍጠር ይኽእል ዘይብሉ ዘይሓስቡ ኣምፅኦም ንቅድሚት ማዓት ጉድ እኮ ይብርእስ ኣብ ሕልና ትግራዋይ እዚ እናረሳዕና እንዳሰረዝና ንኸድ ከይመስሎ ተንሰርሕ እንተመሊሱ ረአየ ብርግጥ ይቅርታ በዲለ እንተኮይነ ልዩ ድሓን ይቅርታ ካበለ ስግንበሎ ንሕለፎ ኢልና ኢና ንሓልፎ ዘለና ሃይለ ከምኡ ዝበለስ ከምፅእ ታናይ ኣብዚኣ ዘለዓላ ክነግረኩም እየ ከምኡ ዝበለስ ከምፅእ እንተኽኢል ክሓግዘና ይብል መን ምስ ሰርሓልካ መፂኻ ኢኻ እንተኽኢል ክሓግዘና ሃይለ እኮ ይሰርሕዎ እዚ ሃይለ እኮ እናፅዓር ኩሉ መፅእ ሕጂ እውን ፅዕረሉ ዘሎ ርትዓዊ ብዝኾነ መንገዲ ኣኪቦ ቦታትን እዴታትን ኣሳዕሲዐ እንተይኮነ ሕግን ስርዓትን ብዝተኸተለ መንገዲ ማንም ላዕሊ ማንም ታሕቲ ብዘይብሉ መንገዲ ንደጋገፍ እሞ ካብቲ ዝመፀና ዘለው ሕጅ ናይ ኩናት ውሕጅ ንውፃእ ኩልና ንዳሕራይ እውን ዝነበረ ኣፈላላይ ግቡእ መልሲ ይብና ምንም ዓይነት ኣፈላላይ ብዘይፍጠረሉ መንገዲ ኣዴታትና ከይበኽያ ኣቦታትና ከይበኽዩ እንደገና ካሊእ ኩናት ከይፍጠር ማንም ፖለቲከኛ መፅዩ ነቲ ናይ ህዝቢ ንህዝቢ ረኽቢ ከየበላሽዎ እሞ ከይፅሕትሮ ፃሕታራይ ከይመፅእ እሞ ርትዓዊ ንግበሮ ኢለ ዝቃለስ ዘለኹ ሃይለ እምበር እንተኽኢል ክሓግዘና ትማሊ ዝኾና ጭኹራ ቆልዑ ተኣኪበን እያ ተራኺበን ኢንተርቪው ገይረ ናይ ገበራ እንተባሂሉ ዲና ሃይለ ከምኡ ኢሉ ክዛረቦ ኣየናይ ፃሕታርነት ንፅባሕ ዘይሓስቦ ማዕድዮም ዘይርኡ ዝሰርሕዎ ኣብ ኣርካይቭ ዘሎ እምበር ሃይለ ኮንሲስተንት እዩ ስርሑ ኮንሲስተንት እዩ ዘላቂ ብዝኾነ መንገዲ ክፍታሕ ፀገምና ካብ መጀመርያ እስካዕ ሕዚ ሰርሖ ዘለኹ ኮንሲስተንት እዩ ውፅእ እቱ ዝብል ነገር የብሉ ምክንያቱ ልባዊ ስለ ዝኾነ ህዝባዊ ስለ ዝኾነ ጉዕዞይ ማለት ኣደብ ሓዙ ማንም ላዕሊ ማንም ታሕተ ኣይኮነን ማዕረ ንማዕረ ጎኒ ንጎኒ ከይድካ ኢኻ ትፃመድ ዘባል ምፅማድ ከምዚ ዝበለ ኣየዋፅን ማለት እዩ ኣነ ዱባይ ከይደ ምስቶም ጾምዶ የዋፂ ዝበሉ ፖለቲከኛታት ተራኺበ የዋፂ ኢለውን ጀሚረ ኢንተርቪው ይኮነን ገይረ ማሕበራዊ ሚድያ ብዩቱብ ገለታት ተለጠፋ ኢንተርቪው ሰን ጾምዶ ፈጢረን ኢሎም ዝሓስቡ እንተኮይኖም ደናቁር እዮም ክንዱ ዝኣክል ከይደ ኣብዚ እውን ሰርሖ ዘለኹ ብቴሌቪዥን ጣብያ ከፊለ እየ ዝሰርሖ ውፅእ ዝበለት ክንዲ ፅፍሪ ተኣክል የለ ኣፍታ ናይ በቀዳማይ እውን ታየለ ኣብ ዛላምበሳ ሓደ ቦ ብሓደ ኤርትራዊ ወታደር ተቐቲሉ ታዝበልክዋሰ ተቐቲሉ ክልተ ቆልዑ ይፃወቱ ነይሮም ክልተ ዝሰኸሩ ናይ ኤርትራ ወታደራት እንዳኸዱ ነዚ ቆልዓ ተሓደ ተፈልዩ ነቲ ሓደ ቆልዓ ፍልይ ኣቢሎም ወቂዖሞ ወቂዕዎ ተሓደ ዋታይ ገይሩካ ወደይ ትወቕዓለይ ኢሉ ዘቦ ምስ ከደ በዓል ሽጉጥ ስለ ዝኾነ ሽጉጥ ኣውፂ ቀቲልዎ ትኽክል ኣይኮነን እዝዩ ነተቦ ቀቲሉ ታደውን ኡይ ሰብኣየ ተቐቲሉና ኢላ እንተወፀት ንዓኡ ነቕሲልዋ ምስኡ ዝነበረ ወታደር እንተዘይሕድጎን ተዘይሕዞን ነይሩ ካሊእ ፀገም እውን መተፈጠረ ከምዚ ኢሎም ሰኺሮም ሕማቕ ዝሰርሑ ዘለው ስጉም ትወሲድና ኢና ሒዝናዮም ኢና ነፃር ኣለና ዝብል ካብ መንግስቲ ኤርትራ መግለፂ ይፅበ ኣለኹ ሃይለ እያ ታናት እዚኣ እንዲ ሓቂ እዚ ነይሩ እዚ ትኽክል ዘይኮነን ማንም ዝሰኸረ ብጥዕንኦም እንተይሰኸሩ ጨፍጭፎምስ ሰኺሮም እውን ክጭፍጭፉና የብሎምን ስርዓት ክሕዙ ኣለዎም ዋንሕና ጫቑት እኮ ኣይኮነ እንተ ህዝቢ እዚኣ እንዲ ኢለ እንታይ እያ ታግብእ ትመልሲ ነይራ ይመስለኩም ሕዚ ኣወል እንታይ ከም ዝመፅእ ስለ ዘይፈለጠ በቃ ስኢሎም ሚድያ ምውፃእ ማለት ኣጀንዳ ሒዝካ ወፂኻ ደርጉሒኻ ምኻድ እዩ ዝመስሎ ዝሓዝካ ሒዝካ ናብ ስቱድዮ ከዓ ይብለኒ ንዓይ ርትዓዊ እየ ዝኸይድ ሃይለ ርትዓዊት መንገዲ ኣግባብ ብዘለዎ መንገዲ ታፅምዶ ንቅድሚት ክነቕፅላ ምእንታን መንግስቲ ኤርትራ ወይ ሰራዊት ኤርትራ እታ ኣብዛ ቦታ ዝተፈፀመት ስድራ ሙሉእ እንዲዮም ኣብ መከራእትዮም እኒው ስኢሉ እኮ ተራ ኣይኮነ ይፍፀም የጋጥም እዩ ከዓ ይብለን ኣሎ ከጋጥም የብሉን ከዓ ይብለካ ኣነ ከጋጥም የብሉን
تصمدو اندحريت كيملس انت خوينو ويل سلا حزب إرترا نقرقورينا نحنا يتحساسبنا اي سلا حزب تግራይ ውን يتحساسبنا اي ይወሉ ንሶም ድሕሪኡ ወይ ሰራዊት ወይ መንግስቲ መግለጽ ይሃበሉ ተዛረባ ሰራዊት ውን ኣብ ቀብሪ ተረኺቡ ሓዘኑ ገሊጽ እዩ እተወደውን ተታሒዙ ወታደራዊ ምርመራ ይግበረሉ ኣሎ ወታደራዊ ስጉምቱ ውን ክውሰድ እዩ ከምዚ ምግጣሙ ግን ብጣዕሚ ንሓዝን ይዝበሃል እምበር ተኽኢልካ ሓግዘና ነዚኣ ትፅሕተር ኣለኻ ፃሕተርትን ንስኹም እዮም ፃሕተርትን ንስኹም እዮም ሰብ ብምስዕሳዕ ኣይኮነን ጽምዶ ታይለ ዝብሎ ዘሎ እዩ ጽምዶ ጽምዶ ማለት ርታዓዊ ምግባር እዩ ተህዝቢ ካልኣይ ናብ ኩናት ከይኣቱ ምግባር እዩ ፖለቲካዊ መፍትሒ ምቕማጥ እዩ ኣብ ሰነድ ምስፋር እዩ እንታይ ፀገም ተፈጢሩ ብትግራይ ናባኹም እንታይ ፀገም ተፈጢሩ ብኤርትራውያን ናባና እዚ መርሚርካ ፀላኢ ክንዲ ፅፍሪ ተኣክል ሸላኹ ብዘይረኽበሉ መንገዲ ምምላስ እዩ ጽምዶ ማለት ንሕና ይጨነቐናን ካብቲ ዝነበረ ፀበበና ኣይኮነን ሕዚ ብዙሕ ይደልየና ብዙሕ ይደልየና ግን ማዕዲና ንርኢ ማዕዲና ንሓስብ ስለ ዝኾንና ንዓና ዝመስል ኤርትራዊ እዩ ቁሩብቱላን ምሕሳብ ዝተሳእኖም ፖለቲከኛታት ዋላ እንተሃለው እንተፀየቑዎ እንተበላሸዎ እንተጨፍጨፍዎ ህዝቢ ትግራይ ኣግባብ ብዘለዎ እንተተፈቲሑ ዙ ንሳቶም ናብ ልቦም እንተተመሊሶም ፖለቲካዊ መፍትሒ እንተተገይሩሉ ክንእርሞ ንኽእል ኢና ክእረም ይከኣል እዩ ሕዚ ዝሞተ ክንመልሰ ይንኽእልን ክካሕስ ግን ይኽእል እዩ ካሕሳና እንታይ እዩ ውሕስናና እንታይ እዩ ውሕስንኦም እንታይ እዩ እዚ ጌርካ ፖለቲካዊ መፍትሒ ጌርካ ምዝላቕ ይከኣል ኢለ እየ ዝቃለሳ ኢለ ንዕወል እንተሓወስ ዝነበረ ንግደፎ ኢልካ የለን ከም ዝበሃል የለን ከም ዝበሃል የለን እዚኣ የታ ፀላዓን ትፅምዶ ካብ ሃይልን ላዕለ ይደገፎን ካብ ሃይልን ላዕለ እውን ኣይከፈለሉን ኣብ ኣብራማ እቲ እውን ኣብርሃ ተኽሊ መጀመርያ ከተባሂሉ ነይሩ ኣብርሃ ተኽሊ ምስ ዓበየ ምስ ተረፈ ብዝኾነ ምክንያታት ምስ ገበረ በል ንዓ እምበር ተቆፀሮ ተታሒዝ ስለ ዝነበረ ንዓኺ ተባሂሉ ብርሃነ ኸይዱ እዚኣ እንዴታ ካብዚኣን ላዕለ ተገይረ ኣብርሃ ተኽሉ ኣይኮነሉን በል ንዓ ተባሂሉ ብርሃነ ኸይዱ ሃይለ ግን ቅድሚ ዓመታት ጀሚርዎ ብለካ ኣሎ ቅድሚ ዓመታት ጀሚርዎ ተፅምዶ ሓደ ኤርትራውያንን ንሕናን ዲስከስ ብምግባር ናይ ኤርትራ መናእሰይን ንሕናን ዲስከስ ብምግባር ጀሚርና ኣብዚኦም ሚድያ ኣብ ደደቢት ድሕሪኡ ሰዓት እንዳሃብና ተጋሩን ኤርትራውያንን ናተራኸቡ ናተናበቡ ዝኸዱሉ ውዳበታት ተምፂና ሰዓት ሂብና ጋዜጠኛ ፈሊና ሰሪሕና ድሕሪኡ ኣነ እውን ጌታቸው ምስ ገደፋ ምስ ፖለቲከኛታት ኤርትራ ተዘራሪበ እስካዕ ዱባይ ከይደ ተዘራሪበ ኣብ ሚድያና እውን ሕማቕ ትበሃል ወፅያትና ይትፈልጥን ርትዓዊት ንግበራ እንተዘይኮይና የለን ትዕንቅፍ ኣለኻ ደኺልካ ሓግዘና ኣብ ዩቱብ ስለ ዝሰራሕኹም ድዩ ተሰሪሑ ማለት ሕዚ ከምኡ ድዩ ህዝቢ ኤርትራን ህዝቢ ትግራይን ቴሌቭዥን እዩ ዘዳምፅ ዘሎ እንታብ ከተማ ትኹነ ኣብ ገጠር ዘላ ቴሌቭዥን ኢኻ ትበፅሓላ እምበር ብዩቱብ ኣይኮነን ኦኬ ሃይለ ለይትን መዓልትን ሰርሕ ኣለኹ ተዕንቅፋት ትብላ እዚኣ እንተኮይና ከዓ ዕርየን ዕንቅፋት ክኾና እየን ተኣርኒብሎ እዩ ዝበሃል ተን ሕዚ ዘርዘርካየን ሃይለ ዕንቅፋት ኮንካ ካብ ምባል ትኽክል ኢኻ ሰብ ክመውት የብሉን ሰኺሮም ሰብ እስካዕ ዝቐትሉ ክሰኽሩ የብሎምን ዲስፕሊን እኮ ኣሎ ወታደራዊ ዲስፕሊን ስለዚ ኢ ዲስፕሊን ብዝኾነ መንገዲ ኸይዶም ሓደ ዋላ ይኹን ቀቲሎም ኣደቕሲሎም ስድራ ሙሉእ ደቁ መን ይኽዕብየሉ ዝወዲ እዚ ሕዚ هذا زيو نريو لنا سراويتنا وين ريو ويو نتودون تتحيزي مرمرو ليو منقستنا وين ريو ويو سراويت بغامون خيرو سان عرفو ليو ما نمكم موجودين دلن يزب بحال هذا العالكة يتخكل يا جن ازيو هاي لسلس شفونا تشفين سلزي يترف ناي ميديا نيشتلان فلتت انتهاليكا ميديا قدمو تغمز ولوسيو منقص تليلو ملس مليسوه اوكي ميديا زلعلو منقص مليسوه دحري منقصات حيزم ملو مغملسيو صمدون كرغاغص يزبا ديا سلازل على هاي لاز كله غعزه تغعزه تمال مصيخا صمدو سلازبلكا سكعت مالغن
قتلناكم شفشفناكم نحن ايدنا بخمسي تولو زنبركم نا هاي لغتو ودادر ويتخونن هاي رتعاوي فتصم تهزبي دحرايتو مليسنا وكينات كعتو زي يخلو المنقدي كنت تامد يزدل لنبر سيسبيلكا سعسيعها صمدة تفطيرو اللو هم زبهر ناي قول عصوات هاي صاو زي ناي قواسوتي بوليتيكاو مفتحو قبرو لغن تزولو انا يدنق ايه تقبرات توسنا في حيت يلوم زلقو وانا اللو عاوزي العلي انا وانت واقش اللي زي كودن من تاي كيدو ملكاتو هاي توقش اللي قم غازيطنياتات سديده اسنعيو ازي قم بلمنا زغونه يكونن مريتنا عنديو نشتلن في حيت سلازولس يقني لنا داولكو صباح ايبلن وصو خام مريت تግራይ እቶም መንጎ ዘከራኽር ዝበሃል ውዕል አልጀርስ ወሰኖ ናባና ዝመጽውን ናባኹም ዝኸይድውን ናይ ሓባር ኮሚቴ ናይ ሓባር ናይ ሰራዊት ኮሚቴ ማሕድሮ ወላ ብኮማንድ ፖስት ማሕደር እስካዕ ዝጥረር ተረዳዲና መሬት ወሪድና ሰሙን ደሓን ዚናባኹም ዚናባና ተባሂሉ እስካዕ ዝመዓራረብ ናይ ሓባር ይማሕደር ካብ መሬት ትግራይ ሙሉእ ብሙሉእ ውፁ ምዕሸው ይኮነ እዚ እንዳኸርመንካ ቁርሱብና ኮይኑስ እንዳቆረስካ ክትበኒ ጽምዶ ተዋሂሉ ከም ዝበሃል ነገር የለ ምሕላው መሬቱ ዝዓውየ ሰራዊት ይብልና ካብ ባዕሉ ንላዕሊ ከባቢ ክሕሉ ዝኽእል ሰራዊት ኣለና አው ጸገም ይብልና እንተለቂቅና የሰራዊት ኢትዮጵያ ከአት ይዝበሃል ነገር የለን መን ይኽእትዎ ብንእሽተይ ነገር ክትዕሹ አይትመክሩ አይን ሸዋወድ ሽርሕ ዘይብሉ ንህዝብና ሓደጋ ዘይውድቕ ጽምዶ ይኹን ይትናት ሕጅውን ተንዝለቆኩም መን ዳይልስ አው ትቦታ ንስስ ከአት ወይልና መሬትና ዩ ከአት ወይልና ተፈናቀልቱ ከአት ወይልና ኢና ለቂቅናዮ ሞነዚ ዘይተድንቆ መጀመሪያ ኢሉ የልዕለን እንዴ አብዚ እኮ አርካይቭና ዘለኮ ኣብ ቴሌቪዥኑን ህዝቢ ኤርትራን ህዝቢ ትግራይን እኮ ሰምዓና እኮ ለቂቆም እዮም ኣብዚአን ለቂቆም ኣብዚአን ኣለው ኢልና ትስካዕ ሕዚ ዘለኹም መውፁ ትጽምዶ ይቀጽል ማንም ከይነኽኦ ኣነውን እስካዕ ሕዚ ጊዜይን ገንዘበይን ኢንቨስት ገበር ኩሉ ኢነርጂ ኢንቨስት ገበር ኩሉ ስለዝኾነ ክወድቕ ይደልዩ ኣይወድቕን ኣወል ስለዝተዛረበሉ ወይ ዝኾኑ ብርሃንን ኣወልን ከይዶም ኣዴታትን ኣቦታትን ተኣከብሉ ስለዝሰዓስዑ ይኮነ ሃይለ ምስ ናይ ማንም ተራ ጉዕዞ ዝወዳደር ኣይኮነን ዝኸፈልክዎ መስዋዕትነትን ዝኸፍለ ዘሎ ናይ ተግባር ሰብየ ነጊረኩም ከዓት እንታይ ይገብር ከም ዝነበርኩ ቅድሚ ኩሉ ቅድሚ ንዑኺ ዲያ ወይዛኹም እከለ ጠሊሙና ተዋሂሎም ቅድሚ ምኻዶም ቦቲውን ካብቲ ዝጸርፉናን ዝብሉናን ዘዋርዱናን ዝነበሩ ኣብ ልዕሊ ሓዘን ዝውስኹልና ዝነበሩ ከም ኣወል ንስታት ገዲፍና ናብዚ ንክንመጽእ ሃይለ ዝከኣሎ መንገዲ ኸይዱ ሕጁን ክኸድ ጽምዶ ድሕሪት ኣይምለስን ግን ርትዓዊ ይኹን መጀመርያ ካብ መሬት ትግራይ ሙሉእ ብሙሉእ ውፁ ተንዘከራኽራውን ሰራዊት ናይ ክልቴናስ ኣብ ሓደ ዳስ ተራኺቦም እንዲ ዝብለና ዘሎ ኣብ ቀብሪ ናይዙ ወዲ ናይቲ ዝቆተልዎ ኣብኣ ተራኺቦም እንዲ ዝብለና ዘሎ ጽቡቕ ናይ ክልቲኡ ሰራዊት ከምኡ ተተራኺቦም ናይ ክልቲኡ ሰራዊት ተሓዋዊሮም የመሓድርዎን ተንዘከራኽራ ንስኹም ግን ውፁ ካብ መሬት ትግራይ ሙሉእ ብሙሉእ ውፁ ማለት ከድንቕ እንተይኮነስ ግዴታኹም እዩ ትዝወፀት ንምንታይ ዘይተድንቕ ታይለ ዘድንቕ መሬተይ ወሪድካ ሒትካስ ከድንቕ ከም ዝበሃል ነገር የለ ስኢሉ ተልመስመስ ዝበለ ተልፈስፈሰ ጽምዶ ኣነ ኣምነሉ ንብለካ ኣሎ ኣይኣምነሉ ትዝኣምነሉ ጽምዶ መሬት ትግራይ እዚአን ነይረን ተንዝነበራ መሬት ትግራይ ወፂና ኣለና ታተከራኽር ናይ ሓባር ኣቕሚጥና ኣለና ታሕታይ ብባድመ ይኹን ብላዕላይ ብጾረና ናይ ሓባር ሰራዊት ከም ማሕደራ ብኮማንድ ፖስት ሰሪሕና ኣለና እዚኣ ጌርና ፈቲሕና ኣለና ሕጂ ርትዓዊ ዝኾነ ጽምዶ ከመይ ንግበሮ ናብ መሬት ከመይ ገርና ነውርዶ ናብ ሰነድ ከመይ ገርና ነውርዶ እዩ ዝበሃል ተራ ዝኾነ ጾታ ከምኡ እዩ ኣነ ተን ዘለዋ ምዕባለታት እውን ፈልጠን እንዲ ፈልጠኒ ተንዘቕርበን ይቕርበኒ ንእሽተይ ፍሒትልና ኣለና ሞድንቐና ግን ኣይቅበሎን ፍሒት እንተይኮነስ ሙሉእ ብሙሉእ ውፃእ ሙሉእ ብሙሉእ ይውፃእ ድሕሪኡ ናብቲ ጽምዶ ንኽድ ክንደናነቕ ኣይኮነን ተጨፍጭፍና ኮይና ወይ ከብዝኒኻ ድፍረት ተጨፍጭፍና ሚልዮንን ፈረቓን ኮይና ሲኢና
ازي كو صاصا يكونن حزب كوي جيبوتي 1 مليون زي يملئ حزبي زلو عصفنا يجيبوت حزبي سينا لنا مال مو في حيتلنا لنا مونس مجمريا زي تدن قيبها لا يدنقون كتوصل لكم جمارو صبقوا ግን ሙሉእ ብሙሉእ ውፅሞ ትፅምዶ ይቐፅል ትፅምዶ ክዓርት ዓው ይኹን ሰብ እናረኸብና ወሰድካ ስለዘ ሳዕሳዕኻስ ተራኺብና ኣለና ኣይኮነን ትፅምዶ ቀደሙ ናይ ህዝቢ ባእሲ ስለ ዘይነበረ ህዝቢ ዛላንበሳ ኮርኢና ቅድሚ ሕዚ ህዝብማ ድልየቱ ሰላም እዩ ታ ፖለቲካዊት ኣፈላላይ ግን ፖለቲካዊት መፍትሒ ክትግበረላ ስለ ዘለዋ ርትዓዊት ትኹን ሕጂ እውን ውስጥ ዝብል እዚኣ ሃይለ ግን ዝፅሕትሮ የለ ሃይለ መስዋዕትነት እንዳኸፈለ ትፅምዶ ንክትቅፅል ዝሰርሕ ዘሎ እምበር ፅሕትሮ የለ ትማሊ ኢኹም መፂኹም ንስኹም ወላ ኣወል ባዕሉ ታሽም ይፅምዶ ኢሉ ኣውፅዋ እምበር ተረኽቢ ሃይለ እውን ዝገብሮ ዝነበረ እሞ ከዓ ኢንቨስት ዝገበረሉ ዕርዩ ሕጂ እውን ዝሰርሖ ዘሎ እዩ ወፃኢ ዘለኹ መረብ ክርከብ ኣይክእልን ጋዜጠኛታተይ ግን ይኸድዮ ትዘለኹሞ ፈልጥዎ እዮም ጋዜጠኛ ሰዲደ ህዝበይ እውን ጋዜጠኛ እዩ ስለ ዝኾነ ህዝበይ እውን ይነግረኒ ኣበይ ኣሎ ናይ ኤርትራ ሰራዊት ኣበይ በፅሐ ይነግረኒ እዩ መዓልታዊ መረዳእታ ኣለ ከታተሎ እንሲ ይስራሕ ቃለስ የዘለኹ ዘፍርሶ የለን ኣፍኩም ኣደብ ግበሩሉ ካልኦት ናይ ኣገው ክንእቱ ናይ ዓፋር ክንእቱ በል ንብል ኣለና ናይ ዓፋር ንእቱ ኣለና ዳርጋ ኣትዮም ኣለዉ ሃይለይ ዘምጾም ዘሎ ትማሊ የመስግነኒ ነይሩ ለማ ዓንቲ ካልእ ነገር ስለ ዝበልኩ ግን ታንሕና ዝበልና ያ እንዳበልኩም እንዳሰራሕኩም ኪዱ ካብ አንተ ወፂኹም ግን ትጸድፉለኹም ኢልካ ምኻድ የለን ናህና እውን ሰምዕዎ ትናህና ትርትዓው ጽምዶ ሰምዕዎ መቡኡ ኺዱ ህዝብ ባላንስድ ዝኾነ እምበር ንስኹም ለኣኽቲ ንሕና ተለኣኽቲ ኮይና ክንከደይ ኣብ ሃይለይ ይሰርሕ ንዚ ተቓላሳያ ኣይሰርሕን ንሕና እውን ክንብለኩም ንስኹም እውን በሉና ንረዳዳ ትናህና እውን ኣዳምፅዎ ትናትኩም እውን ክነዳምፆ ዝኾኑ ቆልዑ ይረኽቡን ነይሮም ዝኾኑ ሰባት ናታቶም ናይቲ ኣፍቱ ጽምዶ ኣለና ዝብል ይረኽቡን ነይሮም ድሓር ኦኬ ትጽምዶ ኣነ ይድግፎ እዚ ኢንቨስት እንዳገበር ኩሉ መፅአ ለዚ ታጽምዶ ክትቅፅል ምእንታን ርትዓዊት ክትኮን ህዝቢ ክርባሕ ዳሕራይ ከይንዋጋእ ምእንታን እንታይ ኢና በዲልናኩም እንታይ ኢኹም በዲልኩምና ዝብል ከፍ ኢልና ምሁራን ንመድብ እሞ ብደንቢ ይተንተን ቁስልኻ ሓቢእኻ ኣይኽየድን ብደንቢ ይተንተን ንሕና ንኤርትራ ክንበድል ኢልና ከም ትግራይ ዝኸድናዮ የለን ኢትዮጵያ በዲላ እያ ንትግራይ ክንደይ ትበፅሓ ኢትዮጵያ እውን ክትብድል ከላ ተበዲላ እያ በዲላ ተወሪራ እያ ወሪራ መሊሳ እዚዩ ርትዓዊ ብዝኾነ መንገዲ ንርአዮ ዋጋ ከፊሉ ዶ ህዝቢ ኤርትራ ሽዑ ታይ ዋጋ ከፊሉ ታ ዝኸፈላን ትግራይ ክንደይ ትበፅሓ ንስኹም ጨፍጭፍኩምና ኣብ ፀበባና መፂኹም ኣብ ክንዲ ምርዳእ ኣብ ክንዲ ምሕጋዝ ጨፍጭፍኩምና ታይ ከፊልና ታይ ይበፅሓኩም እንታይ ንኽሓስ እንታይ ትኩሕስና ንርአዮ እዚዩ እንተይልና እዚ እንተጌርናዮ بدفرت نتسقمنا نتدو صبقن حماقن قوننا بدفرت نتتنتيننا يو موران تتنتينا مو بوليتيكا يصدقو ملسنا هبل تغاغينا نيرنا اوزيو تغاغيهم نيركم اوزيو دحريو جيغانا نحنا بوزيخن ارمينا جيغاهم نسخم بوزي ارمو اوزي نراخب تباهلنا نخيل تاي تخحسنا انتاي نخحسكم نقمطو نصلاي بوتا زخفتلو كومزي زبل شلاق غديفنا انتخدنا صح نغو بعلم دا وصو مصحف دا صحافو كصحترونا ايوم كمزي اجرنا زلاقيت نغبر هايليوم السما يطلعوا الليله تايدا بقى انسن طلعنا يا ام فرسنا اندي قال اي فرسن كنصامد اندينا نخد زلنا كوينا تدل سب يبلنا نبتغراي يلنكم حزب تغراي فتحاوي كوينا تيدل كنا رداون دلواتينا سينا نسرح قد يقولكم بزي ان غيدلنا كم زي اليوم دحار بقى سخاس إلكا مال الدرق إلكا خمسين مبال صبوا يكونن نحنا تسيلنا تصمد نبل كم يلنا بهاي لي يسرحن هذا صمد رتعوي تخون يزب زلخو صح نقول
حدا صحافي مصيت ويانا كوم زغبرنا انتيلو مملس يولن سند يبلنا يس تغيريو شعبياون كم زغبرنا زبل انت مصيو يس تغيريو ملسنا يندينا جيغانا زي انيرو جيغوم زي انيرو لنا تجيغات بدنبي عصرينا تنتينا جيغا بجيغا ينرمن دحر حز غين دغم لنا كو تفراري من الكا خملس منتان كوم زي غيرنا بسند نغورو ايله تقراخيرنا دارغان ساعات تقراخيرنا ندوم ابنا تقريبا له ابا استراليا توم نيتيفز نايز عدي لاند اونرز بحالو ابورجينز يبحالو ابورجينال يمز بحالو نزيوم اتسافاري قاو اوروبان كاب كالي انزمصه اطفيوم كيفن راد بحال برايم مينستر نيرو انا ماسترز ناوزي خمص خلخو 2012 بفرنجي نماسترز كمص خلخو كيفن راد ابزو يرو لواني نيرو ناب جوليا جيلارد تبحال حنت برايم مينستر نيرا قال ساوث استراليا قدم مغيارو كن نا ابولوجي غيزي نيرو ابولوجي نا ابولوجي ملق تحليفو نا يقرتا اتينا كومينا خمزي غيرنا كومينا بديلنا كومينا لاند اونر سيخوم يقرتا غبرول نايلو نا ابولوجي معلتنا تبارتا معلتنا عمتاو تخبر عمتاو يتا تخبر بديلنا كون كلو خلو كن كاب اس كع زد زبدلوم استغبر شرح بملو زرزر بيلو نا ابولوجي داي نا استراليا لكم اب يوتيوب كيدكم رايو كيفن راد بعلي زنببا تقلاي مستر ينيرو قدامي مينستر نايز عد مال نا ابولوجي ديلو زرزيرهم سلازوصو وغن ابورجينز حزغم زيغركم انت يلم يس غن كوي قرتا لنا اينا بزا معلت دي ايهو نا يقرتا معلت كو نخبر لنا ايهو كصحف زغل سب يلن تمليسو تودي تمليسو جيغا تفطيريو جيغا بجيغا ينرمن جيغا بخاصاينا نرم توهايلو كونسيشنال لو زعدي غوني يقول نجر نساتهم افرماتيف اكشن اللوم كونسيشنال بزغونه منقد زرخو وزعدغون كالينون اللو برغصنا يبعلم صقم اللو وحجوني صقم يولنا يكون زبزلو جن كومزي لهم ودي امو الى ابن تقريبا له كافتا معلت نسا بدنبي حلنا او ملؤ زغونه تقراواي ككاتعم زغل انتراخيبم يدحرو يهدمو يلون زوم سبات زيم كابو زيروم يمزرخوني بنهانا سب بدهومات سئلهم انتاي بلكا الشغويتا انداولو بزخلو نعاي زيروم يرخوني كومزي ندغبر كومزي حزي تصمدو كومزي خبل يولني نصمدو ايخونن يلو نتو ناي سلام ركب ناي حزب ركب بسلام نفتحايو نزبل ايخونن يلو نزخيد سب اوزي نزمص خمي غير خمس مغوتو رايو امنتايتو سلاماوي ركب حزبي ترتعاوي ركب ناي حزبي خقصل كاب هايلن لعلز قال صليل انا تلاقوا زغبريكم حلناي انتاي يبل حزبي كنتاي يبل الى اذا صنع بزي منقد يتغير بزي امن قد سلازم وغوتكوم زيروم بنهنا يمزرخوني نتوم زرخوهم نتوم نهنا يدغروم مو زيروم يرخوني كمزي اند يبلو مال كمزو سلاز غنا يلي مغوتم نعاو اون سام حق خاي ولكن كمزي انشوف اندالكا ودب عليه غبرو حازيل كاي يخو كوما يكون حزون سب غيرنا الكالنا خدزارم انتخونكا بو خنرادادا يلو سبي تكبر لي دول لي منكاتا اننسغان نكاتا نرادادا سبي يكبر لي بوليتيكانياو يمصا يرادادا امساي انت دولي بدباباي بابليك اوزي انت زي كوينو بوشتي كنرادادا نخلينا كنرادادا خلنا كن تግራዋይን ኤርትራውን ዘባል አይነት ርክብ ጌርካ ይኮን ማዕረ አነ ትግራዋይ ኮይነ በጃኹም እንዶ ኢለኒ ኤርትራዋን ለሚነ ዝቀርቦ ይብለይ ኤርትራውን በጃኹም እንዶ ይሉን አይከ ቀርበነ ይኮነን ዝደሊ ማዕረ ኮይና ደንራኸብ ተበዲልናኩም ታይበዲልኩም አነ ንሱን ንፎል ይኮን ሙራን ታሪክ አለው ተማለ ተፈጸመ ብናተ ህይወቲ እዚዩ نزرزرو ملسنا هبن كله تغاغيكم نيركم مو نعولكم زخن غوركم يلكا يكون كما ينبلن احنا
جيغا فطيركم انديكم زين تبديلنا هنا نسخم كعا زين بديلكم نايلكم حسكم وانتم مصو نكراخرلو نريو ملسي وهو نهزبي كالي محلقا خالي صقم بزي يخون منقد ملس نول بو ازي تصمد مالت نعيذر دا نرسي دحن صيلنا نغيب كمو يسرحنا هاي انا تعدي مسني رندد زي ما خدكو دا نافتو بعلنا صنه سلازي عمنا ليكون ناصنتنا ايرترا كابز عمون سبات حده انكو عاون تغبره تقاليسوم يم ناصنت ايرترا زخورلو معالته مصي كيده ابسمرا كغد ون خل نيره سويلو غنا يكونن زخد هايله وانا غيركم كيبزي الدبابه سلازي امن الله يكونن مسواعتنت كفيل الليو حزب تግራይ نناصنت ايرترا اسكا حزون سديدكم مم داتوهالنا نقطقط زلنا بوليتيكلي بيرترا كوي نامن له غني ناس كحز تقاليسوم زرخو ومبر نحنا سددنا يما يكونن اوف كورس دغيفنا يينا اوف كورس مسواعتنت كفيلنا لينا ግን نناصنت استقالسه نعيل كا ጨፍሊቅ كحيسكا ስለዘይ ትሕዞ ከይዶም እዚ ብና بقلصمم ዝخديو نحنا ون ግን مسواعتنت كفيلنا لينا اسكا حزب نخبللو لنا هنا انا ون امن له كبر له ناصنت ايرترا انا ون كخبره بمعلتو سقيله غني يكونن زخيد او خيده او زخوينا خبره خليه اسكع زخيد تتغيرون رتعاو زخونه خون كله يتصمدو مالت افكا عدب تزارو فلت ማንም ይመርሐን አነን አወልን አም ሚዲያ ንሱን ዓዱ አነን ዓደይ አነን ህዝበይ ንሱን ህዝቡ ክንሰርሕ ከለና ማዕረ ኮይና ኢና እዚ በልና ተባሃለ ዝሰርሕ ይኮነን ሃይለ ንዓና ውዚ ተባሂለ ዝኸይድ ይኮነን ሃይለ ማዕረ ኢና ንኸ ማዕረ ህዝብና እውን ማዕረ ይጥቀም ዘባል ዝኾነ ርክብ ኣይሰርሕነ ባሂል ኩሉ ግዜ ጌጾና ወልኩ ዝትርጉም ወለን ናይ ካልዩ ጌጾ ይዝናይ ጸጋሚ ስለዚ ከተጋፋሓት ምኩረ ለኻይሎ ያጋፋሕዋ አነ ረታዓዊት እንደውም ይበካ ወየት ስታየለን እንበር ረታዓዊት በዝሆነ መንገዲ ይበ መንግስት ኤርትራን ሰራዊት ኤርትራንሲ ወፂ መልስ ያበላ ዚያ ከምዚያ ታዝበላ እኮ እኽልት ነይራ ታዝበላ ቅንዕና እንተ ዝህልዎ ስኢሉቱ ዝበልናኩም በሉ እንተ ዘይኸውን ነይሩ ትእዛዝ ክህበን ንዓይና ሃይል እንተ ክምኩር ካብ ጻሕተር ዝብል ታዝበላ እኽልት ነይራ ሃይለ ታዝበልካ ያ ሰሚዕና ያ ተወክል ይሰብኩ መውት የብሉ ይስከር ብዘይ ገድስ ሕማ አጋጣሚሙሎ ትዝበልካ የውን ሰሚዕና ያለና ሰራዊት ኤርትራ ግን ነዚኣ ሪዋስ ነትሰብ ነትዝቀተለ ሒዙ ይምርምረሎ ምርመራ ይካይደሎ السراويت كيدوف تداسون ترخيبي حزنون غليصي حزن كلنا ايو سلازي تازول كايا اوريدي بخمزي درجات خيدلا يا كالو تطقيمو ملا نا كالي كيتخدنا تازحتت كايا يوم السازي ايا تغاطامي خمولسين خلين غاطيمو لدحراي كيدغم جن بخمزي منقد نخدلنا اينا it would have been enough زي اخلتنير تسحتر اللغان تغيلك حقزنا يب كورا مزواق ديك حقزك عاوز خونا خبابي هزب الرخيوة كورا خزبت كوعل نسوديت محقاز هايلة ايو حقزنا قبل كان تغيلك حقزنا رتعاو قبر رتعاو يخون تحز ملسكا يصيلتو مسمر زوطة دربيو تنقنعات كن تحزو الكوايا كما اغير كامل ليسكا صبغت نيرا تانات كاورس ابيلا يو زيا مردات حليفة نيرا زي اخ عهبهم اللو صبق رغبي خدلو مالتيو منغست ኤርትራ ለቢሙሎ ማለትዩ ለቢሙሎ ማለትዩ ናብ ልቡ ተመሊሱሎ ማለትዩ ትጹም ደውን ርታዓው እንዳኾነ ይኸደሎ ማለትዩ ሶይል ጹምደተ ኮነስ ርታዓው እንዳኾነ ይኸደሎ ማለትዩ ዚያታ መልሳኒራ እንተ ትፈልጥዎ እዚኒዮ ናሃይል ሓግዝዎ ርታዓው ግበርዎ አንቱም ጃዓፍርቱ ዘለኹም ተንጨብጭቡ ዘለኹም ከወራሕም ተወቅዕ ዘለኹም ናሃይለ ሓግዝዎሞ ርታዓውን ግበሮ مريت زرقص نصبح مانم مصي زي فنقلو رغم نغور اوكي ازي نغور نهايل اختلوهم مقارق نيكال نام سايل اخترادادا اي خاتخل مبا كتلو خوي تخل
كالي ملاخ انكو نحر هايل تلاخ انت زغون ኢትዮጵያ ለሚና በገንዘብ ለሚና በስልጣን ለሚና በخالي زي غور ويلن زي كيد زي يتقمني يردا ኣብ ትግራይ ምጥቃሚ ካል ነሩ ምስ ዓል ጌታቸው ገንዘብ ትእምትን ገንዘብ ብልጽግናን ገንዘብ ካሊን ዝወልዑ ኣብቲ ለማዓንቲ ካሊ ጽባሕ ካሊ ዝልጥፉ ኮንሲስተንት ዘይ ኮነ ቃልሶም ናይ ቃልሲ ዲሲፕሊን ዘይብሎም ሰባት ከመም ኮ መተጠቀም ኩዳ ነይረ ናብ ሕማም ናብ ምምራዝ ናብ خራን ግዛዕናይ መኸድኩን كل فتنا زحلفه رتعو زخونه قالس سلا زكايدي كي زختبلط ولكم حزب ارتراون كرداني ازدل ان حزب ارتراون تاتطقم تحزب لا زلو خي رتعويت انت خوينا امبر لما انتي براما خباب زلخه حزب بز معدو بتي معدو او زخونه نراخب كاوخه مساكين اديتات حق مسيلون او صحف زلو مسيلون علل نالكا نانጨብጨብካ تراخب كاوخه داتصمدو نو أنا قاعد لكم الله سيكونن السوق صبوا يكونن زلوا تمسح عن مد الناس الناي وعلو سايكولوجيكال امباكت سلازلوا بوزيتيف امباكت سلازلوا صبوا ساعه توانا جن بوليتيكانيا ناي ميديا حسب رتعاون غورو يزبال رتعاوننتو امريت بمورادو سند مال مجمريا سند ديفلوب يغبر صغماتن صغاتاتن يفليو صغماتنا زيوميو صبوق غنناون زيو توم تشالنج توم فتناتاتنا عزيهم يوم نفتناتاتنا خنو بدهالي لنا زقمتنا منقدون زيو نميديا بوز منقد يخيد نبوليتيكا بوز منقد يخيد ناي ميديا سبات بريفينج وهاوم بخلصتيو تسبوشت انت بقلع زي كيرك اي تقالسي كاورت عويون سند لنا كافت سند ملو إلنا بكالي إزغيد قلة سب انت هاليو تملسي بحال نهاي لشعوي خاتكم قم نابع خطورد جن نهاي لحجزوه تغيلكم حجزوه نهاي تغيلك حجزوه أول حجز رتعاون قبر أنا كابير تران تقراين حليفة نعفر نعجو بدهم بميتين نقبر لنا سبسبة أمي دي أطرح غي مسلك أخي واتات نقبر لنا سندات إذنا ديسكاس نقبر لنا أجو كنا مصمينا عفر كنا مصمينا نمصمون لنا هنا اتينا هنا نعفر حزبي او عفر زنور شفاتو نعوص الى خبارهم هاي لا امباكت اللو هاي لا تسعنا اللو ابوتات عفر رغيبيو او عفر نتقراي توقع شوخ يتوقلن الهم كزارو زغبرهم هاي لي دبلوماسي ناي دبلوماسينيا ناي تقراي كون بوليتيكينيا ناي تقراي نبر كالي ميديا ناي تقراي وني نبر هايله ام ميديا بقول عزو صاون مسنا عفار بوليتيكينياتات عاوزين نغبر ديسكشن لنا مصبوتات ابز حاله فريقهم يو مسحاد حجي بعفارنيا ني عفار اكتيفيستات تمصي انترفيو غبروا وغيره اوصوم توم نايت غرايب ازن يويل توبو كم بوليتيكينياتات اكتيفيستس ني عفارون عفار زلو ناي تغراي شفاتو اوصوم يلوم بمحرنيا بتغرينيا بعفارنيا تزاريبو تزوجون رخيبنايو بمرحتي غوسابيلنا وصلنا يلو حزنتا يكون كم زلو تري الله كنوصو مينا خنبتنو مينا يلوكمي هاي يكون كم زلو تري الله يجهار يكون كنيو تزغبر ازدارب زلو هاي دحار حزب عفارن حزب ارتران حزب عفارن حزب تግራይን رغم نغبر نترخب ግን بسند يمرح مو كل بزخونه መንገድ يمرح ايله زي اخت قبر يصوع زلو اغون كنمصم ديسكاس نغبرلن كوموصيو فصامو ديم سمون ناصنتم خقاله سيدليه تግራይ ናይ ኤርትራ ባፈር ክትከውን ታይኮነስ ትግራይውን ባፈር ክልዋይ ከም ዳዋልና ኢና ክንገ ርትዓውነት ማለት ከምዚ ርትዓዊ ركب ማለት ከምዚ انت غيلك اول نهاي لحجزو اوكي نهاي لحجزو اي تفرح زولكو خا غبريت زين يفرحي نعمون الزرارب يزبال زيركا خمس غير كايت الاخلي سيف غيرنا الكالنا مهم صاند تسب بقول عمصاني مصيمون ون انديم نمنتاي كومس تغبر قال خمس ولا لو انديم خغورن فرقان ايرتراون تمويتون كغوري ناتا اي لسك عستقالس نعنا يقربنا خعيبلني ريهم وخندينا اذا اكلتو تو منتاليتي اي تستغاخلن غنا كستغاخل له
ዘይተስተኻኸለ ሜንታሊቲ ስለ ዝኾነ ትፅምዶ ይሰርሕን ኣይኮነን ዝብል ዘሎ ከምኡ ጌርኩም ከዓ ከይተሓስብዎ ኣኻባ ፍንጫኹም ንቅድሚ ተሳጊርኩም ትርእዩ ስለ ዘይኮንኩ ርትዓዊ ፅምዶ ንግበሮ ንሃይለ ሓግዝዎ እንተኽኢልኩም ሰነዳት ዴቨሎፕ ይኹኑ ዴቨሎፕ ንግበር ንማጎተሎም ፀገማትና ርትዓዊ ብዝኾነ መንገዲ ንፍትሓዮም ዝከሓስ ህዝቢ ይከሓስ ፅምዶና ርክብና ጠንካራ ኮይኑ ይኸይድ ናይ ሃይለ እምነት እዚ ዝሓዘ ሒዝካ ናብ ስትድዮ ይኮነን ከማኻ ከምቲ ትብሎ ዘለካ ንባዕልካ መሊስካ ስማዕ ዕየት ዝበልካ እዩ ናይ ለባም እንተዝኾን ተዓንተ ወይ ዝበልክዎ ኣኽልቲ ነይሩ እታ መልእኽትካ ሰሚዕናያ መንግስቲ እውን ሰሚዕዋ ሰራዊት እውን ሰሚዕዋስ መልሲ ብከምዚ መንገዲ ከይድዎ ኣሎ እዚ ኣብ ከይዲ ዘሎ ስለ ዝኾነ ከምዚ ዝበለ ፀገም ኣይፍጠርን እዩ ንድሕሪት ሓቢርና ክንቃለስ ኢና ታሕቲ ተፈጠረት ግን ኣብዚኣ በፂሓ ዘላ ብኻሊእ ከይትርጎም ግን ከም ሚድያኹም እውን ብዙሕ ሰብ ዝሰምዖ ቴሌቭዥን ጣብያ ስለ ዝኾነ ከምዚኣ ጌርኩም እንተትኸዱ ይሓይሽ ናይ ለባም ንሱ ተማለ ትብሎ ዝነበርካ ገና ካብ ሕልናና ዘይወፀስ ሕዚ ከዓ ንልኣኽኩም መስምዑና ኣየዋፀካን እንተኽኢልካ ሓግዘና ረትዓዊ ፅምዶ ይኹን ርክብና ኣዎንታዊ ለውጢ ከምፅእ ዝኽእል ይኹን ነቲ ዝነበረ ናይ ዓመታት ፍልሊ ንዑ ክፈትሕ ብዝኽእል ተህዝቢ ረኽቦ ጠናኺሩ ንዳሕራይ ሓቢሩ ዝዘልቕ ዘይድፈር ህዝቢ ንኸውን እንተኮይኑ እንተኽኢልካ ንሃይለ ሓግዞ ኦኬ ንሃይለ ሓግዞ ሰብ ጌርናልካ ከዓ ኣይትበል ናባይ ዝመፅእ የለን ክመፀእ ይኽእልን ኮ ብድሕሪ ሕዚ ተደሊኻ ቅንንዒት ምፃእ እሞ ንማጎት ምስ ሃይለ ንሃይለ ክትማጎቶ ስለ ዘይትኽእል ግን ሰብ ከምዚ እንዳዝበርካ ምልኣኽ ኣንቱም ተለኣኽቲ እውን ዘወር በሉ በቃ ቅንዕና ዘለዎ ህዝባዊ ዝኾነ ቃልሲ ኢና ነካይድ ትፅምዶ እውን ህዝባዊ ክንገብሮ ኢና ንደሊ ሰነዳዊ ክንገብሮ ኢና ንደሊ ካብዚ ወፃኢ ተለዓኣኽ ናይ ማንም ንምዃን ትኸዱ ኣደብ ሓዙ ብትግራይ ይኹን ብኤርትራ ኣደብ ሓዙ ባህል እያ ካብ ኩሉ ንላዕሊ ናባይ ትምፁን እዩ ንዓይ ንሃይለ ክረኽቦ ዝደሊ እንተደልዩ ኣብኡ እኒአኩም ቲ ኢሜይል ኣብኡ እኒአኩም ቲ ስልኪ ኣብ ታሕቲ እኒአ ክድውለለ ይኽእል ኮይ ሰብ ካብ ጌረልካ ዝብለኒ ባንዳ ልኢኸልካ ኣለኹ እንዲ ዝብለኒ ዘሎ ተለኣኣኺ ልኢኸልካ ኣለኹ እንዲ ዝብል ዘሎ ተለኣኣኺ ጠጠው በል ክዓብሎ ኣለኹ ጠጠው በል ተለኣኣኺ ጠጠው ብል ስራሕኩም ስርሑ ኣብኡ እኒአሎም ኢሜይል ይለኣኹለይ እንደና ሃይለ ክልእኸሎም ኣነ እውን ኣብኡ እኒአ ስልኪ ይደውሉለይ እንዶ ዋትስኣፕ ቴሌግራም ደውል ደውል ዋላ ኢሳያስ እውን እዩ ክስራሕ እንተኮይኑ ከምዚ ጌርካ እዩ ጠወይ ወይ እንዳበልካ ይኮነ እንተኽኢልኩም ሓግዝዎ ተዘይክኢልኩም ኣይትፃሕትሩ ናይ ድኹማት ኣይትስርሑ ናይ ድኩማን ዓይነት ረኽቢ ኣየዋፆን ህዝቢ ትግራይ ኣየዋፆን ህዝቢ ኤርትራ ቅንዕቲ ፅምዶ ግን ክንገብራ ኢና ኣይትጠራጠሩ ዘሊቕናሉ ኮይና መፂና ኮይና 2013 ብትግራይ ብናይ ፈረንጂ 2020 ኣቆፃፅራ ጀሚርና እስካዕ ሕዚ ምስ ኤርትራውያን ንሰርሕ ኢና ዘለና ከምቲ ዝገበርክዎ እቲ ዝኸድክዎ ዝኣክል ከዓ ከይደ ሰብ ናብ ዘይኮነ ክደፍእዎ በለ ይትበሉ ተህዝቢ እውን ሰምዓና ስለ ዝኾነ ኣግባብ ብዘለዎ ረኽቢ ክንገብሮ ምእንታን ትፅምዶ ውፅኢታዊ ክኾን ምእንታን እንቹፍ እንዳበልና ኣወል በለ እናበልና እናጠቃዕና ይኮነ ሃይለ ዝበሎ ኣወል ዝበሎ ተመሚኡ ፅቡቕ ንህዝቢ ናተነፈየ ክሓልፈሉ እየ ዝደላ ናተይ እውን ካሊእ ስኢሉ ዘይረብሕ እንተሃልዩ ዘይረብሕ ይተርፍ ዝረብሕ ይውሰድ ናይ ኣወል እውን ዝረብሕ ይውሰድ ዘይረብሕ ይተርፍ ከምዚ ሃይለ ዝኩሉ መስዋዕትነት ዝኸፈለሉስ ትማሊ መፂኻ እስካዕ ትማሊ ካሊእ እንዳበልካ ፀኒሕካ ትማሊ መፂኻስ ንሃይለ እንተኽኢልካ ሓግዘና መን ኢኻ ንስኻ መን ይብሉኻ ትትገብርዎ ኣካይዳ እዩ ዘይትኽክል ክንዲ ግዛዕ ዝኾን ቴሌቭዥን ጣብያ ኣብዚ እንዳሃለወስ ንሃይለ ፈሪሖም ቀጥታ ከይዘራረቡ ሓንቲ መዓልቲ ክልተ መዓልቲ ምስ ዝኾኑና ምስኦም ዘለዉ ምስ ጉጅለ ስለ ተዘራሪብና እዚኣ ተዓንተ ወይ ዝበልክዎ ሃይለ ስለ ዝመጎትክዎም ሰብ ጌርናልካ ኣለና ከምኡ ይበሃልን ነውሪ ቅንንዒትና ዓሞ ተማጉትና ንዕርዮ ኦኬ ህዝቢ ንህዝቢ ረኽብና ቁኑዕ ብዝኾነ ርትዓዊ ብዝኾነ ክንገብሮ ምእንታን ስምዑና ይበሃል ሰምዕ እዝኒ እውን ኮሙኒኬት ዝገብር አንደበት እውን ሒዝካ እዩ እዝንኹም እውን ክሰምዕ ክኽእል ኣለዎ ማለት እዩ ፈጠርክዎ ፀገም የለን ቅንዕቲ እያ ተሓቶይ ነይራ ቅንዕቲ ጌርኩም ከዓ ክትምልስዋ ትኽእሉ ነርኩም ኣብኡ ፀገማት ስለ ተኻእየ ክትእረም ዝነግረካ ዘለኹ እምበር ኣነ ሕዚ መንግስቲ ኤርትራ ዝተወሰነ ከንሳሕብ ምምኳሩ ተንተወሰና ፅቡቕ ጅማሮ እዩ ካብቲ ዝነበርኩሞ ፀጋም መንገዲ እንኳዕ ተመለስኩም ፅቡቕ ጅማሮ እዩ
ملؤوا وصوا خام مريت تجراي كي يقدمكم سب زتالو المنقدي سرحهم سلازغونه تمصلاتي كقدمكم يوم حدا سمعني رفتو قدام يزغوروا بعال جيتاچو حدا ودي زاربني ኢትዮጵያ ክትቀድም ሻዕብያ ይቅድመኩም ኣሎ ጽምዶ ኢሉ ይቅድመኩም ኣሎ ተለልኩም እተውዎ ይብሎም ነይሩ ብልጽግና ናይ ብልጽግና ተላእኽቲ በዓል ጌታቸው ኣብኡ ስለ ዝነበሩ ንዓቶም በዓል ጌታቸው ዘዳለውዎ መድረኽ አዲስ አበባ በመሓርኛ ተጋሩ ተኣኪቦምስ በመሓርኛ በዓል ኬርያ በዓል ኣሰፋ ብርሃ ተጎሊቶም ብቅድሚት ኣብ ዝነበርዎ ጌታቸው እውን ኣብ ዝለፈለፈሉ أو تأكيهم بمحارنيا يزاروا خمس نورو انتاي تقولوا خمس خلو رأيوه ترى تعاوزهم رزول أنا ترجم انتاي يبل كم زل خرد أكم انتان عاوز رأيوه صبوا انت زاري بيتقلع تا تلوه ونفتسمي سندوتات مدان يالبت بإيكونومي انديت ما جم يالبت ميلو رسلاي نو ما تكور مفلقو يتقرأ وطات بما يفلقو بما يكو تورنت لا يجبتو የተማረም ነጋዴ የነበረውም በኢኮኖሚ የተረከመበት ሁኔታ ነው ያለው አሁን ስለዚህ ይሄንን እንዴት ኢኮኖሚ ማሳደግ አለበት እኔ በቅርበት የትግራይ ወጣት እንደማቀው እና የፌደራል መንግስት ደግሞ ምን ማድረግ አለበት የሚለውን ተቀባይነቱ እንዲሰፋ የሚፈልግ ከሆነ ትግራይ ውስጥ የፌደራል መንግስት አሁን በጽምዶ በሚባለው የኤርትራ መንግስት ጋር ባለው ነገር እየተቀደመ ነው ምክንያቱም በጀቱ ነዳጅ አፋር አካባቢ የተዘጋ ነው ወደ ትግራይ እንዳይገባ ስለዚህ ሸቀጦች እየተዘጉ ነው አማራጭ ፍለጋ እየሄደ ነው ማለት ነው የትግራይ ወጣት ስለዚህ ከፌደራል ይልቅ ወደ ሻዕቢያን እንዲያዳላ ያረጋው ነው ማለት ነው እንዲያዳላ ማለቱ ነው ተማሐርኛው ነው ቃልወን ገለገሊኦም او ሰምዑዎም እዮም አሰፋ ብርሃ በዓል ኬርያ አገለ አነ ጥላሁን ንምንታይ ከም ዝኣተወናውን ገሪሙኒ ለባም ሰብ ክሳና ዝዓዲ ንምንታይ ከም ዝገብሩ አይርዳን በዓል አሰፋ ብርሃ ስርሖም እዮም ሰርሑ ዘለው ቀይሞም እዮም ክዋጽኡ ደልዮም ነይሮም መንእሰይ ትግራይ ተጻዊቶምሉ بهوت መንእሰይ ትግራይ ንሳቶም ጅቦም ክመልኡ ኣውዚዩ ኣብ ወሰን ባሕሪ ገዛ ክገዝኡ ስዩ በዓል ኬርያውን ታይ ከም ትብል ጸኒሐ ከሪእኩም ኬርያ ብቀደማ ያ ከዲያ በዓል ሕዝ ትዛረቦ ዘላ ዘውጾ ዘሎ ድሓር ንሕናውን ክንምርምር ጌራትናስ ክንምርምር ከለና ዝረኸብናዮ ጉዳጉደሎ ድሓራይ ክነቅርበልኩም ኢና ድሓር ብኻሊእ መደብ ኣብዚ ግን ተወሰነ ኢንፎርሜሽን ከቅርብ እንታይ ክብል ደልየ ግን ጽምዶ ብዝብል ትቅደሙ ኣለኹም እሞ ተነጊርዎ ይሰርሕ ዘሎ ባይዞ ተዛራሪዮም ተዋሃቦም አሳይመንት የምዛረቡ ዘሎ ተቀደሙ ኣለኹም እሞ ፌደራል መንግስቲ ህዝቢ ትግራይ ዘታልለሉ መንገዲ ክሰርሕ ኣለዎን ይዝብለና ዘሎ ኮሚዱ ዘሎ ጸኒሑ ዝዛረቦ ካሊእ ዘረባውን ኣለኹም ጻልኩም እዩ ሕዚ እስከ ሕሰብዎ ለባም ተዝኾን ነይሩ ኣወል ማለት ኣማዕዲ ዝርኢ ፖለቲከኛ ኣይኮነን ኣማዕዲ ዝርኢ ጋዜጠኛ እውን ኣይኮነን ኣወል ትማሊ ካሊእ ይብለና ነይሩ ሎም ዓጽም ደ ይብለሎ صحون كالي يخبل خليو نري لنا نهايله صراحه رايون كونسيستنت بزلاقنت حدنت نايز حزب زيو حزب لنا ينالنا بحرق نبل كلنا حزبنا قدمنا اي ترجمون كومتا زدلي وامل علم ስለዚህ يقدمكم له صمدو بزبل يبلوم له نابنت اوكي معراب تግራይ ይሄውና ሰሜን ምዕራብ በዓል ጸለምትን ማይ ጸብረን ይሄውና በዚህ በኩል በደቡብ ትግራይ ያዝነው መሬትም ይሄውና መልሰንላችኋል ሂብናኩም ለና መልስናልና ጌጋኔሩ በቃ ነትግራይ ዘአቱ ነዳዱውን ገለ ተጣጣው ከይብል ዋላ ነተንኮል ክገብሩ ወንዲም ነተንኮል ዋላ ትግራይ ኦሬዲ ቅልጽማ እንዳተርንዕት ተኸይዳ تقول باندا زنيه اندا تملسن تخيدو عدنتنا تصنيعنا تصم دون كتقصل يانتا تواهيلو يهو مريتكم يهو زدليكم ነገር ዝነበረ ጌጋ ክንርሚና ይቅርታ ጎርልና
انت الى ايثيوبيا فرق حزب تግራይ ግምዕ ኢሉ حقهم ክብል ኣይብልን ኣይትብልን ኤርትራውን ጨፍጭፋያት ያውን ጨፍጭፋያ ሰላም ስለዝመርጽ ኮ ህዝብ ትግራይ ዛሕተቱ ኻሊ እኮ የለን መሰለይ ትዳፉኒ መሬተይ ትውሰድለይ ህዝበይ ተፈናቅሉለይ እዚኣ እንዴ ተሓቶ እዚኣ መልስና ያለና አንተ ኢሎም ኢትዮጵያ እምብለይ ደትብል ትግራይ ውዕል ፕሪቶሪያ እስከ ሕዘብ ጓቲትና ኢና ትክክል ይኹም መሬትኩም ሒዝና ኢና ትክክል ይኹም ወይዞ ይወጽኡን ኣለው እዮም ጸኒሕ ክነግረኩም ይወጽለው እዮም ኩለኩምስ ፈሪሖም ማለት እዩ እዚ ገርና ኣለና ኤው በቃ ሁሉ ነገር ዝነበረና ጸገም ነስተኻኽል ዋላ ኮንፌደሬሽን ተደሊኹም ኮንፌደሬትን ግበር ጥራሕ ንኤርትራ ገጽ ኣይትኺዱ እንተ ተባሂሉ ዋላ ተዘይኣምን ኣስተውዒሉ ተንኮሎም ዝፈልጦም ከም ዝኸማይ ዝበለ እንተ ዘይኣመኖም መብዛሕትኡ ህዝቢ ዋ ግደፉና ንሕና ኩናተ እንደልን ሰላም ትብለላ ኢትዮጵያ እውን ጨፍጭፋትና ያ ተሓታትነት ይረጋገጽ ቀስ እንዳበል ሕዚ ግን ሰላምና ንርከብ ግደፉና ክብል ተቀደሙ ማለት እዩ ሻዕብያ ኸ ተቀደሙ ድሕሪኡ ሰላምና ንርከብ ዝበለ ህዝቢ ፍርቅ እንተ ኮይኑ በሉኒ ኤርትራ ኣነ መሬትኩም ሒዛ ስለ ዝኾነት ኣነ እውን ባሕሪ ስለ ዝደሊ ክኸድየ ኣይትንኩኒ ጥራሕ ንስኹም እውን ኣይትሓወስዎ ባዕለይ ክኸድየ ጥራሕ ዚአን ተንትደልይዎን ጌርና ኣለና ቦታ እውን ኣይትኸልኩልና ምሕለፊ ክንዋጋእ ኢና ኣይንዕልፎምን ዝብል ፍርቅ እንተ ኮይኑ ኣይንዋጋእን ንሕና መስዋዕትነተይ ንኸፍልን ዝብል ፍርቅ እንተ ኮይኑ ኢትዮጵያ ፍርቂ ሒዛ ክትከድ ትኽእል እያ ሽዑ ትድከር ንሕና ከዓ ክትውቅዑ ይንደልን ስለዘይ ወቕዓኹምና ኣይኮነን ሰብ ክብደል ስለዘይ እንደል ክንምደሎ ከምዘይ እንደሊ ካሊእ ክብደለ ይንደል ባሕርኹም እዩ ንዓና ይምልከተና እዩ ባሕሪ ቦታትና እዩ ንኢትዮጵያ ይምልከታ እዩ ግን ዝብል እምነት የብለይ ተስተሳኒና እንዳተረባባሕና እንዳተደጋገፍና ናህና ንስኹም ትጥቀምሉ ናትኩም ንሕና ንጥቀመሉ ተደጋጊፍና ክንዓቢ እንተኮይና እንታይ ክመፀና ከም ዝኽእል እውን ክተስዕሉ ክትክእሉ ኣለኩም ተቀደም ኣለኻ እዩ ዝበሃል ዘሎ እንታይ ይብሉ ከም ዘለዉ ኢትዮጵያ ሰምዕ ኣለኹ ኣነ ንዓይ እውን ኮሚኒኬት ዝገብሩን ደይሊ ኮሚኒኬት ዝግበር ደይሊ ሰኢለ ኣይኮነን መዓልታዊ በጃኻ እንዶ እንታይ ኢኹም ትደልዩ ውፁ ካብ መሬትና ውፁ መጀመርያ እየ ዝብሉ እንታይ ኢኹም ትደልዩ እሞንስ ንሕና እንተወፃና ኣምሓራ እኮ ከምዚ ስለ ዝብለና እዩ በዚኡ እውን እኮ ካሊእ ከም ስለዚ ቀስ ብቀስ እንደንግበሮሞ ኩልዳውን እንደግበርዎ ከምዚ እንደይትበሉ ምስ ኤርትራ እውን እንደይትኺዱ እዚ እንደይትስርሑ እኮ ንበሃል ኢና እዚ እውን ተሸኪምና ንቃለስ ከም ዘለና ኣብ እምሮኹም ሕሰብዎ ተንኮሎም ስለ ንፈልጦም ኣነ እንታይ ኢለ ናይ ኤርትራ ተፈጠረ ጸገም ናይ ትማሊ ሎሙ ንፍታሐዮ ብሰላም ይብሉ ኣለዉ ናይ ኢትዮጵያ ግን ትማሊ በላዒትና ሎሙ በላዒትና ጽባሕ በላዒትና ስለ ዝኾነት እዚ ሕሰብ ህዝቢ ትግራይ እናበልኩ ዘረድእ ሃይለስ እንተኾነ ሓግዘና ይብለኒ ትማሊ መፅዩ ብጣዕሚ ዘናድድ ባይዘወይ ብጣዕሚ ዘናድድ ትዕቢቶም ሰማይ ጠቀስ እዩ ሃይለ ትርጉም ዘለዎ ቃልሲ የካይድ ከም ዘለኳስ ምርኣይ ይከኣል እንታይ ክመፆም ከም ዝኽእለ ይፈልጡን ርትዓውን ግበሮ ኢና ሃይለ እየ ዝብለካ ዘሎ ኣብ ርእሲ ገና ኣይፀገንኩን ካብቲ ዝበፅሓኒ ፀገም እሱ ተሸኪመ እየ ድባይ ከይድ እሱ ተሸኪመ እየ ደው ኢለ እንዳምሃርኩ እናባዕልኩ ደው ኢለ ዝሓድር ዘለኹ እዚ ኣብ ሚድያ ሳተላይት ከፊለ 10,000 ዶላር ከፊለ ሳተላይት ሃየር ገይረ ንደቀይ ዘይትርፎት ገንዘብ ንሱ ይኾን ኮይኑ ደቀይ ገንዘብ እንድሕር ኮይኑ ዘብል መንነት ይቅድም ኢለ እየ ዝቃለስ ዘለኹ ልብ እንተሓሊፍካ ዝሕሰቡ ክንዲ ሃይለ ተኣክል ኣይሰራሕኻ ንስኻ ተጠርኒፉ ናይ ትግራይ ዝሰርሕ ዘሎ እውን ክንዲ ሃይለ ዝኣክል ኣይሰርሕ ነፅም ዶዚ ልቢ ዘለዎ ከምኡ ገይሩ እዩ ዝርዩ እዚኦም ዝብልዉ እየ ዝብል ዘለኹ ስለዚ በዚ ተረዲእኻ እንተተመሊስካ ናብ ልብኻ ተተረዲኣ ትካታ ዝብላ ዘለኹ ፅቡቕ መልሰላ ተዘይተረዲኡ እኳ ረኸበኒ ንዓይ ሰብ ገይረልካ ይትበለን ማንም ሰብ ተላኢኹ መፂኹ ክዛረበኒ እውን ኣይደልን ተላኢካ ትመፅእ እውን ብኡ ጌርካ ጥፋእ ይምፃእ ቅንንዒት ንካታዕ ሃይለ እኮ ጠመንጃ ሒዘ ኣይኮነን ዝፀንሑ ኣብ ሚድያ እኒኹ ስልከ ልዒለ እየ ክዘራረቦ ቢሮ ሒዘ እናፀሓፍኩ እየ ክሰደሉ እናፀሓፈ እየ ክሰደሉ ክንሰርሖ ንኽእል ኢና ኣነ ዓብዪ ንስኻ ታሕቲ ተባሂሉ እንተይኮነ ግን ህዝቢ ትግራይን ህዝቢ ኤርትራን ማዕረ ኮይኑ ይራኸብ ዝነበረ ፀገም ብማዕርነት ይረአ ተበደለ ይከሓስ ናይ ኩልና ስለ ዝኾነ ድሕሪኡ ንቐፅል ንቕድሚት ከምዚኣ እንተኮይና ተንዘለዓልክዎን ርትዓዊ እምበር ፃሕታርነት ኣይኮነን ልቢ ግበር እሞ ይቅርታ ሓተቶ ንሃይለ ይቅርታ ሓተቶ ነዚ ሚድያ ቴሌቪዥን ጣብያ ከፊተ ቃለስ ዘለኹ
ኣብ ዩቱብ ተን ዝከኣላኒ ድሮፕ እናገበርኩ ከምተን ትገብርዎን ኣብኡ ዝተገበረ እውን ዕልል ተባህለ እውን እንዳለጠፍኩ ምኻድ ኣየኣብየንን ብርትዓውነት ግን ንህዝበይ ንህዝቢ ትግራይ ንህዝቢ ኤርትራ እውን ሰላም ከምፃሉ ዘላቕ ዝኾነ ሰላም ዘላቕ ዝኾነ ልምዓት ክመፅእ እንተኮይኑ ተሃይለ ዝብሎ ዘሎ ስለ ዝኾነ ልቢ እንተሃሊካ ታዝበልካያ ሰሓባ ታትግበር ዘላ ብቕንዕነት ኣቕርባ ታናተይ እውን መልሳ እንተደሊኻ ቀጥታ ርኸበኒ ከምዚ እዚኣ ምዕራብ ፀሓይ ታሪክ ዝሸልማ ምዕራብ ፍትሒ ደደቢት ዝሽማ ፀሓይ ዘይትዓርባ ኩሉ ሻዕ ንጎሆ ናይ ሰንበትከል ሚድያ ደደቢት እንሆ ምስረታ ሃገረ ትግራይ ዝረጋገፅ ብእንምስርተን ትካላት ዳእምበር ኣብ ዓዲና ብንርኤን ናይ ዓዲ ሃገር ትካላት ይኾና ሃየ ትካልና ንሓግዝ እምነት ዝዓመመት ውራይ ስለዚ ደደቢት ክትዕንበብን ክትዓቢን ሽርሕል ፀላትና ክፅልምትን ደደቢት ንሓግዝ ኣባላት ደደቢት ንኹን ደደቢት ሚድያና ልሳን ህዝብና ደደቢት ቲቪ ብዓወት ክኽምበት ዝዓመመት ውራይ ደደቢት ሚድያና ሚድያ ህዝቢ ትግራይ ደደቢት ሚድያ ህዝቢ ትግራይ ደደቢት ሚድያ ህዝቢ ትግራይ